ብዛዕባ ፕራይቬት ስፖንሰርሺፕ ንካናዳ ብዙሕ ትፈልጥዎ ነገራት ኣሎ። እንተኾነ እቲ ሓቀኛ ዝኾነ ናይ ካናዳ ስፖንሰርሺፕ ሕግታት፣ ቅጥዕታት ወይ እቲ ክትፈልጥዎ ዝግባኣኩም ዝብሎ ኣቕሪበልኩም ኣለኹ። ሰናይ ዝኾነ ምክትታል ይግበረልና። ንካናዳ ብናይ ስፖንሰርሺፕ መንገዲ ክትመጽእ ከም ትኽእል መብዛሕትና ንፈልጦ ኢና። ብፍላይ እዞም ስፖንሰር ጌርና ንፈልጥ ንሓደ ናትና ዘመድ ድዩ ሓውና ድዩ ወይ ከምኡ ጽጉም ንብሎ ረፊጂ ኮይኑ ኣብ ሓደ ሃገር ዘሎ፣ እቲ ንዓኻ ዝስምዓካ ዕጋበት ከመይ ምዃኑ ንፈልጦ ኢና። ሕጂ ገለገሊኹም ብዛዕባ እቲ ናይ ፕራይቬት ስፖንሰርሺፕ ሓቅታት ዘይትፈልጡ ኣለኹም። ብዛዕባ እዚ ዳህሳስ ክንገብር ኢና። ስለዚ ገለ ካብቲ ሓቅታት ክንዛረብ ኢና። ዝኾነ ፕራይቬት ስፖንሰርሺፕ ዝበሃል እንተ ደኣ ጌርካ፣ 100 ካብ 100 እቲ ወረቐትካ ይቕበል ድዩ ኣይቅበልን እዩ ዝብል ሕቶ ኣሎ። ኣብዚ መብዛሕትና 100 ካብ 100 ይቕበሉና እዮም ዝብል ሓሳብ ኣለና። እንተኾነ ከምኡ ኣይኮነን። ናይ መብዛሕትና ካብ ተመክሮ ከም ንፈልጦ ናይ ፕራይቬት ስፖንሰርሺፕ እንተ ደኣ ጌርካ፣ ብፍላይ ኣብ ኣፍሪቃ ኮይንካ ከም ስደተኛ ዑቕባ ንካናዳ ተሓቲትካ፣ እሞ ኸኣ እቲ ዝድለ ወይ ክተማልኦ ዘለካ ቅጥዕታት እንተ ደኣ ኣማሊእካ ክቕበሉኻ ምዃኖም ንፈልጥ ኢና ወይ ንኣምን ኢና። እንተኾነ ግን 100 ካብ 100 ይቕበሉኻ እዮም ዝበሃል ሕጊ ግን የለን። ገለገለና ካብ ኦንላይን ሰርች ክንገብር ከለና ብዛዕባ ካናዳ ስፖንሰርሺፕ ማለት ባዕልናሲ ንስፖንሰር ክንረክብ ኢልና ሰርች ንገብር ኢና ወይ እንታይ ኣሎ ንካናዳ መእተዊ ኢልካ ትርኢ እሞ፣ ሕጂ ኣብቲ ኦንላይን ስካም ኣሎ። እቲ ስካም እንታይ እዩ? ንሕና ስፖንሰር ክንገብረካ ንኽእል ኢና ዝብሉ ኣለዉ። እንተ ደኣ ቸክ ጌርኩም ኦንላይን፣ ብፍላይ እዞም ኣብ ቴክኖሎጂ ቅሩብ ኣፍልጦ ዘለኩም፣ መብዛሕትኦም ብኦንላይን ንሕና ስፖንሰር ክንገብረካ ኢና ግን ገንዘብ ስደደልና ወይ ገንዘብ ክፈለና ዝብሉኻ ኣሎ። እዚ ስካም እዩ። ገንዘብ ክፈለና ስፖንሰር ድብለካ የለን፣ ሓሶት እዩ። እዚ ክትፈልጥዎ ኣለኩም። ኣብ ከምዝን ካልእን ዝኣመሰለ ናይ ገንዘብ ንክወስዱልካ ኢሎም ዝገብሩ ተንኮላት ክትጥንቀቑ ኣለኩም። ሕጂ ብዛዕባ እዚ ፕራይቬት ስፖንሰርድ ረፊጂ ዝበሃል መን እዩ፣ ክንደይ ገንዘብ ዘትሕዝ፣ ኣብ ኸመይ ኢና ኸ ነትሕዞ ዝብል ክንዛረብ ኢና። ብሓጺሩ ፕራይቬት ስፖንሰርሺፕ እንታይ ማለት እዩ? እክብ ዝበሉ ካናዳውያን ወይ ኣብ ካናዳ ዝቕመጡ ፐርማነንት ሬዚደንት ወይ ካናድያን ሲቲዘንሺፕ ዝሓዙ ማለት እዩ፣ ንሓደ ስደተኛ ተኣኪቦም ከነምጽኦ ኢና፣ ባዕልና ኸኣ እቲ ዘድልዮ ንሓደ ዓመት ዝኸውን ክንምውሎ ኢና ዝብል ማለት እዩ። ኣብ ካናዳ ምስ መጸ ኸኣ ነቲ ህይወትን ናብራን ክሳዕ ዝለማመዱ ነታ ቀዳመይቲ ዓመት ክንተሓባበሮን ክንሕግዞን ኢና ዝብል ማለት እዩ። ነቲ ስፖንሰር ዝገብረካ ዘሎ ሰብ ግን ትኸፍሎ ማለት ኣይኮነን። ወይ ድማ ነቲ ስፖንሰር ድመልኣልካ ኣፕሊኬሽንካ ስለ ዘእትወልካ ትኸፍሎ ማለት ኣይኮነን። እቲ ሓደ ቅጥዕታት ናይ ስፖንሰርካ ወይ እቲ ንዓኻ ከምጽኣካ ወሲኑ ዘሎ ሰብ እንታይ እዩ? ንዓኻ ዝኸውን ገንዘብ ማለት ኣብ ካናዳ ክትመጽእ ከለኻ፣ ካናዳ ምስ ኣተኻ ነታ ቀዳመይቲ ዓመት ንስፖንሰር ዝኾነካ ገንዘብ ኣሎ። እሱ ኸኣ እንታይ እዩ? 16,100 ዶላር ንሓደ ዓመት ከም ባጀት እስለዓልካ፣ እቲ ናትካ ስፖንሰር ማለት እዩ። ግን ንሕና ከም ሓበሻ ከም ንፈልጦ ማለት እዩ፣ መብዛሕትኡ ግዜ 16,100 እቲ ናትካ ስፖንሰር ደይብሉ ክኸውን ይኽእል እዩ። ገለገሌና ከም ንፈልጦ ባዕልኹም ካብ ኣፍሪቃ ገንዘብ ሓጊዝኩም፣ ነቲ ንዓኹም ዝኸውን ገንዘብ ሰዲድኩም ብገንዘብኩም ስፖንሰር ተገብረልኩም ሰባት ኣለኹም። እዚ ግን ከከም ስምዕካ እዩ እምበር መንግስቲ ካናዳ ከምኡ ኣይብልን እዩ። እሱ መንግስቲ ካናዳ ከመይ እዩ ዝፈልጦ? እስኻ እቲ ስፖንሰር ዝገብረካ ዘሎ ንቀዳመይቲ ዓመት 16,100 ኣትሒዙ ኣሎ። ብአን መንገዲ ኸኣ መጺኻ ኣብ ካናዳ ሽግር ከይገጠመካ ብአን ክትነብር ምዃንካ እዩ ዝፈልጥ። ገለ ካብቲ ናትካ ስፖንሰር ዝገብረልካ ሓገዛት እንታይ እዩ? ሓደ፣ ብዛዕባ እዛ ዓዲ ከመይ ምዃኑ፣ እንታይ ክትረክብ ትኽእል፣ ኣበየናይ ቦታ እንታይ ክትሕገዝ ትኽእል፣ ኣበይ ክትመሃር ትኽእል፣ እንታይ ክትሰርሕ ትኽእል ዘሎን ሓበሬታ ይበካ። ሕጂ ሓበሬታ ኣሎ፣ ከምኡ እውን ናይ ሓድሽ ዓዲ ምምጻእካ ዝገጥመካ ነገር ኣሎ። ኩሉ ግዜ ኣብ ሓድሽ ዓዲ ጋሻ እንተ ደኣ ኮንካ ዝገጥመካ ኣሎ። ወጽዓ ድዩ፣ ኩሉ እዩ ዝሕድሰካ። ስለዚ ኣብዚ እውን ዓቢ ኣስተዋጽኦ ዘለዎ እቲ ናትካ ስፖንሰር እዩ። ንዓኻ ስፖንሰር ዝገብረልካ ዘሎ ሰብ ኣብ ካናዳ ክቕመጥ ኣለዎ። እዚ ርዱእ ኮይኑ ይስምዓኒ። ኣብ ካልእ ዓዲ ኮይኑ ንዓኻ ስፖንሰር ክገብረካ ኣይክእልን እዩ። ኣብ ካናዳ ክቕመጥ ከም ዘሎ ክተረጋግጽ ኣለካ። እዚ ስፖንሰርሺፕ ፕሮግራም መሊእካ ክትውድእ እንተ ደኣ ኮንካ፣ እቲ ንዓኻ ዘድልየካ ፎርም ኩሉ ኦንላይን ኣሎ። canada.ca ኢልካ ኣብቲ ዌብሳይት እንተ ደኣ ኣቲኻ፣ እቲ ንዓኻ ይጠቅም እዩ ዝበሃል ወይ እቲ ንዓኻ የድሊ እዩ ዝበሃል ፎርም ክትመልኦ ዘለካ ኩሉ ኣብቲ ዌብሳይት ኣሎ። ካብቲ ዌብሳይት ንኸተውርዶ ወይ ዳውንሎድ ንኽትገብሮ እውን ነጻ እዩ፣ ክፍሊት የብሉን። እቲ ናትካ ስፖንሰር ብዝተፈላለየ ምኽንያታት ብዙሕ ኣፍልጦ ዘይብሉ ክኸውን ይኽእል እዩ። ሕጂ ነዚ ሓበሬታ ንኽፈልጥ ከዓ ረፊጂ ስፖንሰርሺፕ ትሬኒንግ ፕሮግራም ዝበሃል ኣሎ። እዚ ከዓ ንሓደሽቲ ስደተኛታት ስፖንሰር ዝገብሩ ዘለዉ ዝወሃብ ነፃ ናይ ሓበሬታ ኢንፎርሜሽን ማለት እዩ። እዚኦም ኦፊሳት ከዓ ኣብ ዝተፈላለየ ቦታታት ኣለዉ ኣብ ካናዳ ማለት እዩ። ብፍላይ እዞም ካናዳ ዘለኹም ኦንላይን እንተ ደኣ ቸክ ጌርኩም ረፊጂ ስፖንሰርሺፕ ትሬኒንግ ፕሮግራማት ኢልኩም እንተ ደኣ ቸክ ጌርኩም ኣበየናይ ቦታ ክትረኽቡ ከም ትኽእሉ ሓበሬታ ክትርእዩ ትኽእሉ ኢኹም። ሕጂ ገለ ካብቲ ሓቅታት ክነግረኩም። እሱ ከዓ እንታይ እዩ? ሓደ ኮንሳልታንት ወይ ኣማኻሪ ወይ ጠበቓ ሕጊ ወይ እውን ከምኡ እውን ኢሚግሬሽን ኮንሳልታንት ዝበሃሉ ኣለዉ። ብፍላይ ኣብዚ ሓበሻ ከም ንፈልጦም ከምኡ ዝገብሩ ኮንሳልቴሽን ወይ ሓበሬታ ሓገዝ ዝህቡኻ ኣለዉ። ከምኦም ሃየር ክትገብር ትኽእል ኢኻ። እዞም ሰባት እዚኦም ንዓኻ ንክሕግዙኻ ግን ክትከፍሎም ኢኻ ብገንዘብካ ማለት እዩ። ንዖም ተጠቒምካ ግን እቲ ፎርም ክሕግዙኻ ድዮም፣ ኣበየናይ እንታይ ይበሃል፣ ፎርም ብኸመይ ትመልኦ ወይ ዝተፈላለየ ነገራት ንክትገብር ክሕግዙኻ ዝኽእሉ ጠበቓ ኣለዉ። እንተኾነ እዚ ግን ካብ ምርጫኻ እዩ፣ ግዴታ ኣይኮነን። እንተ ደኣ ንስኻ ኦ ኣነ ሓገዝ ዘድልየኒ እዩ፣ እዝን እዝን ኣይክፈልጦን እየ ወይ ኣፍልጦ የብለይን፣ ክሕግዘኒ ዘድልየኒ ሰብ ኣሎ እንተ ደኣ ኢልካ ክትሓትት ትኽእል ኢኻ፣ ብቐሊሉ ከዓ ክትሕገዝ ኢኻ። እንተ ደኣ ሓደ ናይ ኢሚግሬሽን ክትሓገዘካ ትደሊ ኮንካ ኣብቲ ዌብሳይት ናይ ካናዳ ኢሚግሬሽን ሰርቪስስ እንተ ደኣ ኣቲኻ ክሕግዘካ ዝኽእል ናቶም ሪፕሬዘንታቲቭስ ኣብኡ ኣሎ። ካብኡ ኣቲኻ ኣበየናይ ቦታ ክሕግዙኻ ከም ዝኽእሉ። እንተኾነ እቲ ኣብቲ ዌብሳይት ትረኽቦም ሰባት ኦቶራይዝድ ክኾኑ ኣለዎም ወይ ሓላፍነት ዘለዎም ክኾኑ ኣለዎም። ስቕ ኢልካ ካብ ዝኾነ ዘምጻኻዮ ኣይኮነን ክሕግዘካ ዝኽእል። ሓላፍነት ዘለዎም ንዓኻ ሪፕሬዘንት ወይ ኣብ ክንድኻ ኮይኖም ጠበቓ ድዮም ኮይኖም ክምልሱልካ ድዮም ሓገዝ ድዮም ክህቡኻ ካብቲ ዌብሳይት ርኢኻ ክትውከሶም ትኽእል ኢኻ። ገለገለ ሰባት ብኦንላይን ትረኽብዎም ሰባት ኣለዉ፣ ዘይትፈልጥዎም እሞ ከዓ ንሕና ስፖንሰር ክንገብረኩም ንኽእል ኢና፣ ክንድዚ ገንዘብ ክፈሉና ዝብሉ። ካብ ከምዚ ዓይነት ጉዳያት ክትጥንቀቑ ኣለኩም። ሓደ ክትፈልጥዎ ዘለኩም እዞም ኢሚግሬሽን ኮንሳልታንት ዝበሃሉ እንተ ደኣ ሃየር ጌርካዮም ክትከፍሎም ኣለካ። ምኽንያቱ ነዚ ናትካ ካብ ግዜኦም እዮም ዝሕግዙኻ ዘለዉ፣ ስለዚ በዚ ሓገዝ ክትከፍሎም ኣለካ። እዚኦም ግን ኢሚግሬሽን ኮንሳልታንት ዝበሃሉ እዮም። ኦፊስ ዘለዎም በዚ ስራሕ እዚ ሓላፍነት ክወስዱ ዝኽእሉ እዮም። እዚኣ ግን ነቲ ንዓኻ ፎርም መሊኦም ክሕግዙኻ እዮም። ኦኬ፣ ሓደ ኣብዚ ናትና ሕብረተሰብ ዘሎ ግጉይ ኣረዳድኣ ከዓ እንታይ እዩ? እቶም ናይ ኢሚግሬሽን ኮንሳልታንትስ ገለገለ ፋቮረ ዘለዎም ወይ ፍቱዋት ወይ እዚ ሰብ እዚ የስልጣ እዩ ጉዳይ ገለ ዝበሃል የለን። ኣብ እታ ወረቐት ምስ ኣተወት በቃ መስመራ ተሒዛ ካብኣ መንግስቲ ካናዳ በታ ናይ ኢሚግሬሽን ሰራሕተኛታት ዝኸድዎ መንገዲ ብኣያ ትኸይድ እምበር እዚ ሰብ እዚ ፋቮረ ኣለዎ ፈልጣ እዩ ጉዳይ ገለ ከምኡታት ዝበሃል ኣይሰርሕን እዩ። ምክንያቱ እቶም ኣብ ኢሚግሬሽን ዝሰርሑ እውን ሰባት እዮም። 100 ካብ 100 ከዓ ፅፉፍ ዝሰርሑ ማለት ኣይኮነን። ዝኾነ ዓይነት ኣፕሊኬሽን ናይ ካናዳ ወይ እቲ ፎርም ምስ ኣእተኻዮ በቲ እቲኻዮ ዘለኻ ቀጥዕታት ዘማላእካዮ ግቡእን ኣይግቡእን ወይ ይቕበሉኻን ኣይቅበሉኻን በታ ደእተኻያ እያ ትምርኮስ። እንተ ደኣ እቲ ኩሉ ግቡእ እዩ ዝብልዎ ወይ ናይ ሓደ ስደተኛ ዑቕባ ዝሓተሉ ቀጥዕታት ዘማልአ ኮይኑ እቲ ወረቐትካ ክቕበሉኻ እዮም። እንተ ደኣ ካብቲ ንሓደ ስደተኛ ዑቕባታት ክሓተሉ ዝኽእል ቀጥዕታት ዘየማልአ ኮይኑ ግን እቲ ናትካ ወረቐት ይቕበልዎ ማለት ኣይኮነን። እዚ ናተይ ኢሚግሬሽን ፕሮሰስ ወረቐተይሲ ክነስልጦ ንኽእል ኢና፣ በቃ ክነቀላጥፋ ንኽእል ኢና፣ ዝኾነ ሲስተም ኣሎ ዝበሃል የለን። ከምኡ ዝበሃል ነገር የለን። ሕጂ ኣብቲ ዌብሳይት ከም ዝፅሕፍዎ ዝኾነ ደእትኻያ ወረቐት ጋራንቲ በቃ ክቕበሉኻ እዮም ዝበሃል ነገር የለን። መብዛሕትኡ ግዜ ግን ደእትኻያ ወረቐት ይቕበልዎ እዮም። እንተኾነ ግን ጋራንቲ 100 ካብ 100 ይቕበሉኻ እዮም ዝበሃል ግን የለን። ንካናዳ ክትኣቱ ዲኻ ኣይክትኣቱን ኢኻ ድውስን ከኣ እቲ ናይ ካናዳ ኢሚግሬሽን ኦፊሰር እዩ። ኣብ ካናዳ ናይ ኢሚግሬሽን ኦፊሰራት ኣለዉ፣ ኣብቲ ኦፊስ ኮይኖም መም እዮም ዝሕልፉን ዘትርፉን፣ ኣፕሩቭ ወይ ሪጀክት ዝብሉ ማለት እዩ። ንሳቶም እዮም ከኣ እቲ ናትካ ወረቐት ከመይ እዩ ክኸይድ ዝውስኑ። ሕጂ ንስኻ ክትገብሮ ዘለካ እቲ ንዓኻ ዝግባእ ፎርምታት ወረቓቕቲ መሊእካ ኣፕላይ ክትገብር፣ እቲ ናትካ ስፖንሰር ከኣ እቲ ንዓኻ ዘድሊ ዝበሃል ገንዘብን ጠለባትን ኣቕሪቡ ናብ መንግስቲ ኣፕላይ ምግባር እዩ እቲ ናቱ ስራሕ። ገለ ካብቲ ንስኻ ክትገብሮ ዘለካ ከኣ እቲ ናትካ ወረቐት መጺኡ ሓደ መጀመርታ ድሓቱኻ ናይ ሜዲካል ማለት እዩ፣ ናይ ጥዕናኻ ሜዲካል ትገብሮ ኢኹም። ካልኣይ እቲ ባዮሜትሪክ ዝበሃል ዓሸራ ማለት እዩ። ሳልሳይ ከኣ እቲ ናይ ገበን ነጻ ምዃንካ ዘርኢ ማለት እዩ ክትሓልፍ ኣለካ። እዚ ኩሉ ምስ ሓለፍካ ከኣ እቲ ናትካ ኣፕሊኬሽን ኣፕሩቭ ተባሂሉ ንካናዳ ፍላይ ድኻ ክትገብር ኣብ ግዜ ይውሰነልካ። ሓደ ሓደ ግዜ ከም ንዕዘቦ ዝተፈላለየ ኣድቨርታይዛት ንርኢ ኢና። ንሱ ከኣ ኢሚግሬት ካናዳ፣ ንካናዳ ትኣትወሉ መንገዲ ወይ በዚ ዓይነት መንገዲ ሕጽር ዝበለ ዝቐለለ ንካናዳ ትኣትወሉ መንገዲ ኢሎም ኣድቨርታይዝ ዝሰዱ እዮም። መብዛሕትኡ ኦንላይን ትሪእዎ ስካም እዩ ወይ ናይ ስርቂ መንገድታት እዩ። ንገንዘብካ ንምምንዛዕ ኢሎም ዘውፅዎ ኣድቨርታይዝመንት እዩ። ሓንቲን እንኮን ናይ ካናዳ ወረቐት ብልክዕ ትስልጠላ መንገዲ ከዓ እታ canada.ca ትብል እያ። እሳ ከዓ እታ ኦፊሻል ናይ ካናዳ ዌብሳይት እያ። እዘን ክገልፀልኩም ዝፀናሕኩ እተን ናይ ካናዳ ፕራይቬት ስፖንሰርሺፕ ኣገደስቲ ዝብልዎን ሓቅታት እየን። ካብዚአን ገለ ቀሲምኩም ክትኮኑ ተስፋ ይገብር። በዚ ደቕርበልኩም መደባት ብፍላይ ንካናዳ ትመፁ፣ ብዛዕባ ካናዳ ንክትመፁ እውን መደባት ዘለኩም፣ ኣይ ሆፕ ዝኾነ ንእሽተይ ቀሲምኩም ክትኮኑ ናተይ ተስፋ እዩ። ነዛ ቻነል እዚኣ ተኸታተልቲ ኣዝየ ደመስግነኩም። ንቤኒ ሚድያ ላይክ፣ ሼር፣ ሰብስክራይብ ዝገበርኩምን ኣዝየ ደመስግነኩም። ኣብ ቀጻሊ ብኻልእ መደብ ክሳብ ንራኸብ፣ እዚ ወድሓንኩም።